ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድ ኣብ ዝተረኸብሉ ቤት ምኽሪ ሚኒስትራት ኣፈጻጽማ ስራሕ ካልኣይ ርብዒ ዓመት 2016 ዓመተ ምህረት ምግምጋም ጀሚሩ። ንጀጋኑ ምኽባር ጀጋኑ ንምፍጣር ዝሕግዝ ብምዃኑ ንዓወት ካራማራ ዘብጽሑና ጀጋኑ ብዝግባእ ምኽባር ከም ዘድሊ ነበር ኣባላት ሰራዊት ምክልኻል ገሊጾም። ካብ ዜና ወጻኢ፣ ዩክሬን ብናጻ ኣጽዋር ኲናት ንክቐርበላ ክትጽበ ከም ዘይግባእ ኣብ ሕብረት ኣውሮፓ ኮሚሽነር ዕዳጋ ቲየሪ ብሬተን ገሊጾም። ሰላም ጥዕና ይሃበለይ ክቡራት ተመልከትና፣ ከመይ ትኾኑ? ልክዕ ሰዓትና ኣኺሉ መኣዲ ዜና ሒዝና መጺና ኣለና። ምስ ዜናታት ኣነ ብርሃን ፍስሃየ። ሰናይ ምክትታል። ቀዳማይ ሚኒስትር ኣብይ ኣሕመድ ኣብ ዝተረኸብሉ ቤት ምኽሪ ሚኒስትራት ኣፈጻጽማ ስራሕ ካልኣይ ርብዒ ዓመት 2016 ዓመተ ምህረት ምግምጋም ጀሚሩ ኣሎ። እቲ ገምጋም ኣርባዕቲኦም ምምሕዳራዊ፣ ፍትሕን ማሕበራውን ቁጠባዊ ዓውድታትን ብዝምልከት ኣብ ዝቐረቡ ኣፈጻጽማታት ብምድሃብ ተጀሚሩ ኣሎ። ቀዳማይ ሚኒስትር ኣብይ ኣሕመድ መሰል ናይ ገምጋም መድረኻት ኣብ ትካላት መንግስቲ ባህሊ ምፍጻም ንምሕያል ዝጀመርዎ ከም ዝኾነ ይዝከር። ዓወት ካራማራ ግዝኣታዊ ሓድነትን ሉዓላውነትን ኢትዮጵያ ንምኽባር ዋጋ ዝተኸፈለሉ ዓብዪ ዓወት ከም ዝኾነ ነበር ኣባላት ጦር ሰራዊት ገሊጾም ኣለዉ። ኢትዮጵያውያን ካብ ዓወት ዓድዋ ጀሚሩ በብዘበናቱ ኣብ ክብርን ሉዓላውነትን ሃገሮም ዘይዋገዩ ከም ዝኾኑ ብተግባር ካብ ዘረጋገጽናሎም ታሪኻዊ ኣጋጣምታት ሓደ ካራማራ ከም ዝኾነ እውን ጸሪሖም። ክብርን ጀግንነትን ሰራዊት ኢትዮጵያ ክሳብ ሕዚ እውን ከም ዝቐጸለ ብምግላጽ፣ ካብ ሃገር ሓሊፉ ዘብዒ ሰላም ኣፍሪካ ብምዃኑ ናይ ኩልና ኩርዓት እዩ ኢሎም። 26 ለካቲት 1970 ዓመተ ምህረት ጀጋኑ ኢትዮጵያውያን ንወራሪ ጦር ዚያድ ባሪ ኣብ ካራማራ ዝሰዓሩሉን ሰዓራይነት ኢትዮጵያ ዝተኣወጀሉን ታሪኻዊ ዕለት ለብዘበን 46 ዓመት ኮይንዎ ክብል ግልጋሎት ዜና ኢትዮጵያ ጸብጺቡ። ሻምናይ ሃገር ለኸ ጉባኤ ኢኖቬሽንን ጽሬትን ግልጋሎት ጥዕና ምክያድ ጀሚሩ። እቲ ጉባኤ ኢኖቬሽን ስርዓት ጥዕና ብምጉልባት ድሕነትን ፍትሓውነትን ጽሬት ግልጋሎት ጥዕና ምምሕያሽ ብዝብል መሪሕ ሓሳብ እዩ እናተኻየደ ዝርከብ። ዝተፈላለዩ ሓለፍቲ ስራሕ መንግስቲ ፌደራልን ክልላትን፣ ሰብ ሞያ ጥዕና፣ ማሕበራት ጥዕና፣ መሓዙት ትካላት፣ ትካላት ምርምር ከምኡ እውን ዝተፈላለዩ ሃገር ለኸን ዓለም ለኸን መዳርግቲ ኣካላት ኣብቲ ጉባኤ እናተሳተፉ ይርከቡ ክብል ሚኒስቴር ጥዕና ሓቢሩ። ጉባኤ ድሕንነት ሳይበርን ዲጂታል ስግግርን ኣብ ከተማ ኣዲስ ኣበባ ምክያድ ጀሚሩ። እቲ ጉባኤ ድሕንነትን ሉዓላውነትን ሳይበር ኢትዮጵያ ንምሕላውን ሃገራዊ ስነ ምህዳር ሳይበር ኣብ ምጥንኻርን ብስፍሓት ንምዝታይ ዝተሰናደአ ከም ዝኾነ ተሓቢሩ ኣሎ። ንክልተ መዓልታት ኣብ ዝካየድ ጉባኤ ኣብ ጉዳይ ድሕንነት ሳይበር ዘጋጥሙ ማሕለኻታት ምክልኻል ኣብ ዝከኣለሎም ጉዳያት ዘተ ክግበር እዩ ተባሂሉ ኣሎ። እታወታት ፖሊሲ ንምትላም ዘኽእሉ መጽናዕታዊ ጽሑፋት ቀሪቦም ልዝብ ከም ዝተገበረሎም እውን ተገሊጹ እዩ። ዋና ዳይሬክተር ምምሕዳር መርበብ ሓበሬታን ድሕነትን ትዕግስት ሓሚድ ኣብቲ መድረኽ ድሕንነትን ሉዓላውነትን ሳይበር ኢትዮጵያ ንምሕላው ዲጂታል ስግግር ምትግባር ከም ዘድሊ ኣገንዚበን። ኣብ መርሃ ግብሪ ሓምለዋይ ኣሰር እዋን ክረምቲ 2016 ዓመተ ምህረት 6.5 ቢልዮን ፈልስታት ንምትካል ተሓሲቡ ምድላው እናተገብረ ምዃኑ ሚኒስትር ሕርሻ ኣፍሊጡ። መርሃ ግብሪ ሓምለዋይ ኣሰር ንምዕዋት ስራሕቲ ቅድመ ምድላው እናተወገነ ከም ዝኾነ ኣብቲ ሚኒስትር መሪሕ ፈጻሚ ስራሕ ሓለዋ ልምዓት ሃፍቲ ተፈጥሮን ኣጠቓቕማን ኣይተ ፋኖስ መኮነን ገሊጾም። ካብ መንጎቶም 6.5 ቢልዮን ፈልስታት እቲ 60 ሚእታዊ ዝኸውን ኩለመዳይ ረብሓ ዘለዎም ፍረምረታት ከም ዝኾኑ እዮም ሓቢሮም ዘለዉ። ተመልከትቲ፣ ዜናታትና ሕዚ እውን ይቕጽሉ። ሕዚ ድማ ብዝርዝር ናብ ዝሓዝናዮም ዜናታት ከምርሕ። ንጀጋኑ ምኽባር ጀጋኑ ንምፍጣር ዝሕግዝ ብምዃኑ፣ ንዓወት ካራማራ ዘብጽሑና ጀጋኑ ብዝግባእ ምኽባር ከም ዘድሊ ነበር ኣባላት ሰራዊት ምክልኻል ገሊጾም። ዓወት ካራማራ ኢትዮጵያ ኣብ ትሕቲ ብርክት ዝበሉ ማሕለኻታት ኮይና እውን ሰዓራይነታ ምርግጋጽ ዝኸኣለትሉ እዩ። እዚ ዓወት ንጸብጻብ ኮሰን ብርሃኑ፣ ጌታቸው ኣለሙ። ኣብ 1952 ዓመተ ምህረት ካብ ባዕዳዊ መግዛእቲ ጣልያንን እንግሊዝን ናጻ ዝወጸት ሶማልያ፣ ፈላማይ መዓልቲ ናጽነታ እንተኽብር መዓልቲ ዓወት እምበር መዓልቲ ናጽነት ንዘይትፈልጥ ኢትዮጵያ፣ ዓባይ ሶማልያ ንምምስራት ብዝብል ሕልሚ ንኢትዮጵያ ምንእኣስ ትልሚ ዘየድባሪ ኮይኑ እዩ። እዚ ንምዕዋት ድማ ብኣጽዋራት ኲናት ይኹን ዕጥቂ ልዕሊ ኢትዮጵያ ዝተዓጠቐ ዚያድ ባሬ ጉዕዞኡ ንኦጋዴን ብምቁጽጻር ጀሚሩ። ብ1969 ዓመተ ምህረት ኣብቲ እዋን መራሒ ኢትዮጵያ ዝነበሩ ኮሎኔል መንግስቱ ሃይለማርያም ኣብ ወርሒ ሚያዝያ ክተት ዝብል ጻውዒት ሃገር ኣመሓላሊፎም። ኣብ ተጋድሎ ካራማራ ዝተሳተፉ ሓርበኛ ኣስማማው መከተ ውሽጣዊ ማሕለኻታት ኢትዮጵያን ውጽኢት ጻውዒት ሃገርን ብኸምዚ የዘኻኽሩ። ይገርምሃል፣ ይሄ ሁኔታ ሲከሰት ደርግ ተነጋግሮ በአጭር ጊዜ ውስጥ የት ናት ሀገር የሚል። እዚ ኩነታት እንትፍጠር ደርጊ ኣብ ሓጺር እዋን ተዘራሪቡ ጻውዒት ሃገር ኣመሓላሊፉ። ኣብቲ እዋን ብመሰረት ዝተገብረ ጻውዒት እቲ ምልሻ ካብ ገጠራት ኣብ ኣዝዩ ሓጺር እዋን ከቲቱ ኣትዩ። ኢትዮጵያ ደቃ ምንም እኳ ውሽጣዊ ጉዳያቶም እንተተዳፍኡ፣ ወራሪ እንተመጺኡ ግን ልቦም ሓንቲ እያ ትኸውን። በዚ እዮም ድማ ታሪኽ ዝሰርሑ። ዝኾነ ይኹን ወራሪ ሓይሊ ንኢትዮጵያ ወሪሩ ከንበርክኽ ከም ዘይኽእል ካብ ዓድዋ ጀሚሩ ዘሎ ታሪኽና ንማንም መምሃሪ እዩ። ካራማራ እውን ዓይነት ወራሪኡ ዳ ይፈለ እምበር ዕላምኡ ሓደ ብምዃኑ ዳግማዊ ዓድዋ እዩ። ነዚ ሓሳብ ዝካፈሉ ኣባል ወተሃደራዊ መንግስቲ እቲ እዋን ዝነበሩ ሓለቓ ሚእቲ ኣምሳሉ ሃይለ እዮም። አድዋ በአያቶቻችንና በቅድመ አያቶቻችን የተከናወነ ክንውን ነው። ዓድዋ ብኣባሓጎታትናን ወለዶምን ዝተፈጸመ ፍጻመ እዩ። ዓወት ካራማራ ድማ ብናትና ዕድመ ዝተፈጸመ እዩ። ኣብቲ እዋን እውን እንተኾነ ጸገማት ነይሮም እዮም። ብፖለቲካዊ ፍሕፍሕን ብሓደ ሓደ ነገራትን ሽዑ እውን ኣፈላላያት ነይሮም እዮም። ኢትዮጵያውያን ነቲ ኣፈላላይ ንጎኒ ብምግዳፍ ጾታ ከይፈለዩ ዓወት ካራማራ ናይ ወለዶና ዓብዪ ኣሰር ብምዃኑ፣ እዚ ናይ ሕዚ ወለዶ ነዚ እውን ሓቢሩ ብምትሕሓዝ ኣብ ዝኾነ እዋን ንወራሪ ንባዕዳዊ ገዛኢ ኢድና ዘይምሃብና ዝበለጸ ዘጎልብት እዩ። ዓወት ካራማራ። ንምኽባር ሉዓላውነትን ግዝኣታዊ ሓድነትን ኢትዮጵያ ብርክት ዝበሉ ደሞም ኣፍሲሶም እዮም፣ ኣዕጽምቶም እውን ከስኪሶም እዮም። እዚ ታሪኽ ናይ ሕዚ ወለዶ ኢትዮጵያውያን እውን እዩ። ናይ ሎሚ ወለዶ ንኢትዮጵያ ዘቐጽላ ብምትሕብባር፣ ብሓድነትን ከምኡ እውን ኣብ ውሽጢ ኣፈላላይ ሓድነት ብምጉልሃ ምዃኑን ጅግና ንምፍጣር ድማ ጅግና ምኽባር መሪሕ ብምግባር ክጓዓዝ ከም ዘለዎን ነታ ናይ ትማሊ ኢትዮጵያ ክብሉ ዋጋ ዝኸፈሉ መልእኽቲ እዩ። የኢትዮጵያ ድል በሶማሊያ ላይ የተደረገው ድል። ኣብ ልዕሊ ሶማልያ ዝተረኸበ ዓወት ኢትዮጵያ ናይ ኩሎም ኢትዮጵያውያን ዓወት እዩ። ነዚ እዩ ክስዕብ ዘለዎ ህዝቢ ኢትዮጵያ። ሃገርካ ምፍታው፣ ፍቕሪ ሃገር ንኽህሉ ንሃገርካ ልዑል መስዋእትነት ክኽፈል ኣለዎ። ሃገር እንትትህሉ እዩ ኩሉ ዝህሉ እሞ ወታደር፣ ሲቪል፣ መንእሰይ ኩሉ ዝተሓባበር ንሃገሩ ብምዃኑ ድሕንነት ሃገር ምሕላው ኣገዳሲ እዩ። ጀግናን ማፍራት የሚቻለው ደግሞ ጀግናን ማክበር ሲቻል ነውና። ጀግና ምፍራይ ዝከኣል ጀግና ብምኽባር እዩ እሞ፣ ትማሊ ብጀግንነት ዝተዋፈሩ፣ ሎሚ ክሳዶም ኣድኒኖም ንዝነብሩ እንትነልዕሎም፣ ጽባሕ ንሃገር ክከላኸል ዝኽእል ጀግና ምፍራይ ይከኣል እዩ። ነዚ ድማ መንግስትና ብኣግባቡ እንተዝዕዘቦ፣ ንሃገር ዋጋ ዝኸፈሉ እንተዘይርስዑ፣ እንተዝሕገዙ ክብርና እዮም፣ ሞጎስና እዮም፣ ኣብ ቅድሚት እንተዝረኣዩ በሃላይ እየ። ናይ ሎሚ ኢትዮጵያ ብብዙሓት ማሕለኻታትን ጸገማታትን ክትፍተን ትኽእል እያ። ይኹን እምበር ትማሊ ክወሩ እግሮም ዘለዓሉን ሰራዊት ዘዋፈሩን ሎሚ ዘበኑ ስለ ዘይፈቅድ መገዶም ይፍለዩ። እዚ ድማ ኣብ መንጎ መንግስትን ዕጡቓት ሓይልታትን ብምእታው ውሽጣዊ ጸገማትና ንናይ ባዕሎም ረብሓ ምውዓል ዘበናዊ ሜላኦም እዩ። ብምዃኑ ድማ ናይ ሎሚ ወለዶ ካብ ጎንፂ ወፂኡ ንዝርርብን ዘተን ቦታ ክህብ ከም ዝግባእ ብዙሓት ዝስማዕምዑሉ ሓሳብ እዩ። ድሕሪ ዓወት ዓድዋ ሓድነት ኢትዮጵያውያን ዳግም ዝተረኣየሉ ዓወት ካራማራ ንመበል 46 እዋን ሎሚ እናተዘከረ ይርከብ። ሙሉ ብርሃን ግርማይ ኣብዚ ጉዳይ ኣድሂባ ዝርዝር ኣለዋ። ሶማልያ ኣብ 1952 ዓመተ ምህረት ማለት እውን ናጽነታ ካብ ዝረኸበትሉ ዕለታት ሒዛ መራሕቲ እታ ሃገር ዓባይ ሶማልያ ክንምስርት ኢና ብዝብል ምንቅስቓስ ጀመሩ። ሜጀር ጀነራል ዝያድ ባሬ ኣብ ርእሲ ሕጋዊ መንግስቲ ወታደራዊ መፈንቅለ መንግስቲ ብምስላጥ ስልጣን ምስ ሓዙ ወሰን ሶማልያ ምስፋሕ ዕላማኡ ገይሩ ሓዘ። ፕሬዚደንት ዝያድ ባሬ ኣብ 1966 ዓመተ ምህረት ሶማልያ ዓረብ ሊግ ንክትሕወስ ብምግባር ካብ መንግስታት ዓረብ ብዝረኸቦ ሓገዝ ገንዘብ ዝሓሰቦ ኲናት ምጥንኻር ጀመረ። ካብ ሕብረት ሶቪየት ብዝረኸቦ ወታደራዊ ሓገዝ ምድሪ ጦር፣ ሓይሊ ኣየር፣ ሓይሊ ባሕሪ፣ ዘመናዊ ታንክታት፣ መድፍኣት፣ ሚሳኤላት፣ ተዋጋእቲ ሄሊኮፕተራት ሰራዊት ሶማልያ ክዕጠቑ ምግባር ከኣለ። ድሕሪ እዚ ኢትዮጵያ፣ ጅቡቲ፣ ኬንያ ዝሓዝዎ ግዝኣት ክለቁ ይግባእ ዝብል ከም ትእዛዝ ዝመስል መልእኽቲ ኣመሓላለፈ። ኣብቲ እዋን ጅቡቲን ኬንያን ናጽነቶም ኣብ ኢድ ኣውሮፓውያን ብምንባሩ ምስ እንግሊዝን ምስ ኣሜሪካን ጽልኢ ምጅማር ኸቢድ ዋጋ ከም ዘኽፍሎ ተረዲኡ ሙሉእ ጠመትኡ ናብ ኢትዮጵያ ገበረ። ዝያድ ባሬ ኣብ ዝተፈላለዩ እዋናት መንነቶም ዘይፍለጥ ሰለልቲ ኣዕጢቑ ናብ ኢትዮጵያ ክኣትዉ ብምግባር ፈንጂ ብምፍንጃር ዓበይቲ ሰበ ስልጣናትን ሰላማዊ ዜጋታት ብምውሳድ ስግኣት ጸጥታ ኣብ ምድሪ ኢትዮጵያ ምፍጣር ጀመረ። ኣብ መወዳእታ እውን ኣብቲ ሽዑ እዋን ብዝነበረ ኣጸዋውዓ ክፍለ ሃገራት ባሌን ሲዳሞ ሰፊሕ ዝበሃል ወረራ ከፈተ። ሰራዊት ሶማልያ ናብ ኢትዮጵያ ብኡጋዴንን ብኣንፈት ዶሎ ኦዶ ምእታው ከኣሉ። ካብ ሰሜን ሃርጌሳ ዝተለዓለ ሰራዊት ሶማልያ ሃረርን ድሬዳዋን ምቁጽጻር ፈላማይ ትልሙ ነይሩ። ነቶም ከባቢታት ብቐሊል መንገዲ ንምቁጽጻር እውን ጠመተ ሓይሊ ኣየሩ ናብዞም ከተማታት ምግባር ከኣለ። ብበዝሒ ሰራዊት ኮነ ብዕጥቂ ምስ ሰራዊት ዝያድ ባሬ ዘይመዓራረ ሰራዊት ኢትዮጵያ መሬት ኡጋዴን ብስልታዊ ምንስሓብ ክለቅቕ ብምግባር ኣብ ጅጅጋን ኣብ ጉርሱም ክሰፍር ተገበረ። እዚ እውን ከተማታት ድሬዳዋን ሃረርን ከይተሓዙ ንምክልኻል ተሓሲቡ ዝተገበረ እዩ። ኮይኑ ግና ሰራዊት ዝያድ ባሬ ብምብራቕ 700 ኪሎ ሜትር፣ ብደቡብ ድማ 300 ኪሎ ሜትር ናብ ኢትዮጵያ ሓሊፉ ምእታው ክኢሉ እዩ። ኣብቲ እዋን መራሒ ኢትዮጵያ ዝነበሩ መንግስቱ ሃይለማርያምን ዝያድ ባሬ ብፕሬዚደንት ኩባ ፊደል ካስትሮ ኣዛታይነት ንምይይጥ ዋላ እኳ ተቐረቡ፣ ሕቶ ዝያድ ባሬ መሬት ይመለሰለይ ብምዃኑ ብወገን መንግስቱ ሃይለማርያም ቅቡልነት ኣይረኸበን። በዚ ምኽንያት ብዘይ ስምምዕ ተፈላልዮም እዮም። መንግስቱ ሃይለማርያም ሚያዝያ 4 1969 ዓመተ ምህረት ንህዝቢ ኢትዮጵያ ጻውዒት ኣመሓላለፉ። ዝኸበርካ ህዝቢ ኢትዮጵያ፣ ተሓፊራን ተኸቢራን ዝጸንሐት ሃገርና ኢትዮጵያ፣ ወሰን ሃገር ዘየፍርሱ ሓድነትና ብወጻኢ ሓይሊ እናተደፈረ እዩ። ኣብ ህልውናና እናተገብረ ዘሎ ወረራን ድፍረትን ኣብ ኣዝዩ ከቢድ ኩነታት ወዲቑ እዩ ዘሎ። ንብዙሕ ዘበናት ክንኽበር ዝገበረና ታሪኽና በዚዩ ሓድሽ ወለዶ ክሓምቕ ኣይግባእን። ኣቱም ፈተውቲ ሃገር ኢትዮጵያውያን፣ ክብርኹምን ናጽነትኩምን ንምድፋር፣ ሃገርና ንምቁርራስ ዝተጀመረ ወረራ ንምክልኻል፣ ነዚ ወራሪ ንምድምሳስ እትዳለውሉ እዋን ሕዚ እዩ። ተለዓል፣ ተዓጠቕ፣ ተቓለስ፣ ክንዕወት እውን ኢና። ጻውዒት መንግስቱ ሃይለማርያም ብመላእ ኢትዮጵያ ኢትዮጵያ ምልዕዓል ዝፈጠረ ነይሩ። ነዚ ስዒቡ ሚያዝያ 6 1969 ዓመተ ምህረት ነበርቲ ከተማ ኣዲስ ኣበባ በቲ እዋን መጸውዒ ሽሙ ኣብዮት ኣደባባይ፣ ሕዚ ዘሎ ድማ መስቀል ኣደባባይ ወጺኦም ሓገዞም ኣርኣዩ። መንግስቱ ሃይለማርያም ሚዛን እቲ ኹናት ንኽመዓራረይ መሳርሒ ውግእ ንምርካብ ናብ ኣውሮፓውያን ዝገበርዎ ጻዕሪ ውጽኢት ኣልቦ ኾነ። ድሕሪ እዚ ብቻይናን ብሶቭየት ሕብረት ቅቡልነት ረኸበ። ሶቭየት ሕብረት ፈለማ ንሶማልያ ሓገዛ እናርኣየት ጸኒሓ እያ። ጸንሕ ኢላ ድማ ገጻ ናብ ኢትዮጵያ ብምዟር ንኢትዮጵያ ዝለዓለ ሓገዝ ገይራ እያ። እዚ ጥራይ እንተይኮነ ኣብቲ ኹናት ኩባ፣ ሰሜን ኮርያ፣ የመን፣ ምብራቕ ጀርመን ንኢትዮጵያ ዝነበሮም ሕውነት ኣርእዮም እዮም። ልዕሊ 16,000 ወታደራት ኩባ እውን ኣብቲ ውግእ ከም ዝተሳተፉ መዛግብቲ ታሪካት ይገልጹ እዮም። ኣብ ዝተፈላለዩ ቃልሲ ፖለቲካ ዝነበሩ ኢትዮጵያውያን ምእንቲ ሃገር ሓደ ኮይኖም ሰራዊት ዚያድ ባሬ ዝመከትሉ እዋንን ዳግም ዓድዋ ከም ዝኾነ ይውሰድ እዩ። በብዓመቱ ለካቲት 26 ዝሕሰብ ዓወት ካራማራ ሎሚ እውን ንመበል 46 እዋን እናተዘከረ ይርከብ። ኣብ ክልል ትግራይ ዘጋጠመ ድርቂ ዘለዎ ብርኪ ብምፍላይ እቲ ጸገም ንምፍታሕ ብደረጃ ሚኒስትራት ኮሚቴ ተጣይሹ ናብ ስራሕ ምእታው ሚኒስትር ምክልኻል ሃገር ዶክተር ኣብርሃም በላይ ገሊጾም። ህዝቢ ትግራይ ካብቲ ዘለዎ ጸገም ንምውጻእ ሓገዝን ምትሕብባርን ኩሉ ኣካል ከም ዘድሊ እውን ኣብሪሆም ኣለዉ። ኣብርሃም እስኳሉ ኣዘራሪቦም ኣሎ። ናዝሬት በሪሁ ድማ ከም ስዕብ ክተቕርቦ እያ። ኣብ ሓፈሻዊ ህልው ኩነታት ክልል ትግራይ ኣድሂቦም ምስ ኢቲቪ ትግርኛ ጻንሒት ዝገበሩ ሚኒስትር ምክልኻል ሃገር ዝኾኑ ዶክተር ኣብርሃም በላይ ኣብ ትግራይ ዘጋጠመ ድርቂ ዘለዎ ብርኪ ንምፍላይን እቲ ጸገም ፈሊኻ ንምፍታሕን ብደረጃ ሚኒስትራት ኮሚቴ ተጣይሹ ናብ ስራሕ ምእታው ኣብሪሆም። ኣብ ትግራይ ዘሎ ድርቂ ደረጅኡ እንታይ እዩ? ስፍሓቱ እንታይ እዩ? ብቐጻሊ ክፈጥሮ ዝኽእል ጸገም ኣብ ትግራይ እንታይ እዩ? ሕዚ ዘለዉ ድጋፋት ዝጠናኸረሉ መንገዲ እንታይ እዩ? ክግበሩ ዝግብኦም ድጋፋት ኢሚድየትሊ እንታይ እዮም ዝብል ጉዳይ ዝሰርሕን ዝፍጽምን ናይ ሚኒስትሪያል ኮሚቴ ጥዕና፣ ትምህርቲ፣ ሕርሻ ዘለውዎ ማለት እዩ። ኮሚቴ ተጣይሹ ኢሚድየት ስራሕ ክሰርሕ ግዜ ዘይህብ ጉዳይ ስለ ዝኾነ ኣቕጣጫ ተዋሂቡ ኣክሽን ፕላን ኣውፂኡ ናብ ስራሕ ጀሚሩ ኣሎ ማለት እዩ። ኣብዛ ሰዓት እዚኣ ህዝቢ ትግራይ ካብቲ ኣትይዎ ዘሎ ጸገም ብቕልጡፍ ንኽወፅእ ምትሕብባርን ሓገዝን ኩሉ ትግራዋይ፣ ክልላትን ህዝበንን ሰብ ሃፍቲ ውልቀ ዲያስፖራን ኣድላይ ስለ ዝኾነ እቶም ሚኒስትር ዝርከብዎም ብሄራዊ ኮሚቴ ተጣይሹ ትልሚ ብምውፃእ ኣብ ምንቅስቓስ ከም ዝርከብ ዶክተር ኣብርሃም ገሊጾም። ንትግራይ ፌደራል መንግስቲ ጥራሕ ኣይኮነን፣ ክልል መንግስቲ ጥራሕ ኣይኮነን፣ ኩሉ ትግራዋይን ንትግራይ ዝድግፍ ኣካልን ክድግፍ ክኽእል ኣለዎ። ኣብዚ ሰዓት እዚ ኩለን ድጋሚ ክልላት ድጋፍ ክገብራ ኣለወን። ድጋሚ ህዝብና ብምሉእ ድጋፍ ክገብር ኣለዎ ንህዝቢ ትግራይ። ድጋሚ ንትግራይ ክድግፍ ዝኽእል ኣካል ብምሉእ ድጋፍ ክህበሉ ዝኽእል ፕላትፎርም ክፍጠር ኣለዎ። ሰብ ሃፍቲ ድጋፍ ክህቡ ክኽእሉ ኣለዎም። ዲያስፖራታት ድጋፍ ክህቡ ክኽእሉ ኣለዎም። እዚ እውን ብሄራዊ ድጋፍ ኣተኣኻኻቢ ኮሚቴ ኣነ ዘለኽዎ ካብ ክልልን ካብ ፌደራልን ተቋቂሙ ኣሎ። እዚ እውን ኣክሽን ፕላን ኣውፂኡ፣ እቅድ ኣውፂኡ ናብ ስራሕ ይኣቱ ኣሎ። ይፋዊ ናይ ሚድያ መብርሂ ክህብ እዩ ኣብ ዝቕፅሉ መዓልትታት። እዚአን ተወሲነን ኣቕጣጫ ተዋሂቡ ኩለን ኮሚቴታት ስርሐን ይጅምራ ኣለዋ እየን። ኣብ መወዳእታ ድማ እቶም ሚኒስትር ኣብ መብርሂኦም ክልል ትግራይ ሰፋሕቲ ዘተታት ዝሳለጠሉ ዝሓሹ ሓሳባት ዝወፀሉ ንክኸውን ክንሰርሕ ኣለና ድሕሪ ምባል ሓሳብ ካብ ጸገማት ዘውፅእን ንነገራት ናይ ምቕያር ዓቕሚ ዘለዎን ስለ ዝኾነ ንዝሓሹ ሓሳብ ዕድል ምሃብ ኣድላይ ምዃኑ ኣገንዚቦም። ንትግራይ ሕውየት ዘድሊ ናይ ሓሳብ ንፅረት እዩ። ውድብ ኣይኮነን፣ ዝኾነ ኣካል ኣይኮነን። ኣብ ትግራይ ሓሳባት ዝፈስሉ፣ ምይይጣት ዝካየድሉ፣ ሰፋሕቲ ዘተታት ዝካየድሉ፣ ዝሓሹ ሓሳባት ዝወፅሉ ኩነታት ንምፍጣር ክንሰርሕ ይግበአና። ብዙሕ ሓሳብ ከፍልቕ ዝኽእል፣ ብዙሕ ንቕድሚት ዝወስዱ መማረፅታት ከምፅእ ዝኽእል ምሁር ትግራዋይ ኣሎ፣ ትግራዋይ ኣሎ። ብጠቕላላ እዚ ዕድል እዚ ክፍጠር ምግባር ወሳኒ እዩ። ተጀሚሮም ኣለዉ። ነዚኦም ዘተዓናቕፍ ኣካል ዕድል ክረክብ የብሉን። ድሕሪ ሕዚ፣ ሕዚ ዘተ ተጀሚሩ ኣሎ ብዝተፈላለዩ ኣካላት። እዚ ኣፕሪሼት ክግበር ኣለዎ። ሓሳብ እዩ ካብ ፀገም ዘውፀካ፣ ሓሳብ እዩ ነገራት ዝቕይረልካ። እቶም ኣብዛ ሰዓት እዚኣ ከምዚኣ ክንከውን ዝገበሩና ኣተሓሳስባታት፣ ሓሳባትን ተግባራትን ክነዕርዮም ንኽእል፣ ዝተፈለየ ሓሳብ ክመፅእ ዕድል ተተፈጢሩ ጥራሕ እዩ። ስለዚ ኣብ ትግራይ ኣብዚ ሰዓት እዚ ክህሊ ዝግባእ ነገር እንተሃለወ ናይ ሓሳብ መድረኻት እዩ። ኮሚሽን ሃገራዊ ዘተ ኢትዮጵያ ሃገራዊ ምኽክር ንምስላጥ ኣብ ዞባታትን ወረዳታትን መረፃ ተወከልቲ የሳልጥ ምህላው ኣፍሊጡ። እቲ ኮሚሽን ኣብ ዞባ ጌዲኦ ኣብ ሃገራዊ ዘተ ዝሳተፉ ተወከልቲ ማሕበረሰብ ንምፍላይ ዘሰናድኦ መድረኽ ኣብ ከተማ ዲላ የሳልጥ ኣሎ። ንጸብጻብ ወንድወሰን ኣፈወርቅ፣ ደሃብ ያሲን። ኣብ ኢትዮጵያ ዝተፈላለዩ ከባብታት ብፖለቲካ ኮነ ሓሳብ ዘይምርድዳኣት እንትፍጠሩ ይረኣይ። ነዞም ኣፈላላያትን ጎንፅታትን ንምፍታሕ ድማ ሃገራዊ ምርድዳእ ንምፍጣር ብዝብል ዝተፈላለዩ ስራሕቲ እንዳተወገኑ ይርከቡ። ኣብ ቀረባ እዋን ክካየድ ተባሂሉ ትፅቢት ዝግበረሉ ሃገራዊ ዘተ ዘይምርድዳኣት ብሰላማዊ መንገዲ ብምፍታሕ ስርዓት ዲሞክራሲ ንክዓስል ካብ ምኽኣል ብዝሓለፈ ባህሊ ዘተ ምምዕባል እውን ወሳኒ ምዃኑ ተገሊጹ። ነዚ ንምስላጥ ኮሚሽን ሃገራዊ ዘተ ኣብ ክልል ደቡብ ኢትዮጵያ ኣብ ዝርከቡ 12 ዞባታት ስራሕ መረፃ ይሳለጥ ምህላው ኮሚሽነር ኮሚሽን ሃገራዊ ዘተ ዶክተር ተገኘ ወርቁ ገሊጾም። ነዚ እውን ዝተፈላለዩ ክፍልታት ሕብረተሰብ ዝውክሉ ተሳተፍቲ ምምራፅ ዘኽእል ግልጽን ዘይሻራውን ኣሰራርሓ ብምዝርጋሕ ይስራሕ ምህላው ኮሚሽነር ተገኘ ወርቁ ተዛሪቦም። አሁን ስለነበረው የጭሰኝነት ሁኔታ ወደ ኋላ 60 70 ዓመት ሄደን ብናወራ። ሕዚ ቅድሚ 60 70 ዓመት ዝነበረ ኩነታት ንድሕሪት ተመሊስና እንተተዛረብና ዝጠቅም ነገር ኣይህሉን። ምኽንያቱ ድማ ስለ ዝሓለፈ። ንቕድሚት ከሰጉሙና ዝኽእሉ መሰረታዊ ኣጀንዳታት እንታይ እዮም ብምባል ሓሲብና ብሕብረት ብማዕርነት ሰሪሕኻ ብምቕባል ንቕድሚት ዘሰጉሙ ሓሳባት ዝብሉ ተተሓስብሉ። እቲ ምኽክር ውፅኢታዊ ንክኸውን ዜጋታት ይውክሉና እዩ ንዝብልዎም ኣካላት ዝጠቕሙ ሃገራዊ ኣጀንዳታት ብምሃብ እጃሞም ንክዋፅኡ እውን እቶም ኮሚሽነር ሓቲቶም። መሰረታዊ በሆኑ ጉዳዮች ላይ ሊያግባባን ያልቻለ። ኣብ መሰረታዊ ጉዳያት ከረዳድአና ዘይከኣለ ምኽንያት ጎንፅታት ዝኾኑ ነንባዕልና ንክንጓነፅ ዝገብሩ ሓሳባት ምኽንያቶምን ሓቢርካ ብሰላም ምንባርን ናብ ዕቤት ንሰጋገረሉ ኩነታት ዘመዓራርዩ ቀንዲ ቀንዲ ጉዳያት እንታይ እዮም ዝብሉ እተተሓስብሉ። ተወከልቲ ማሕበረሰብ ንምፍላይ ኣብ ዝተዳለወ መድረኽ ዝተረኸቡ ክፍልታት ሕብረተሰብ ብወገኖም ኢትዮጵያ ኣብ ዝተፈላለዩ እዋናት ካብ ደገን ውሽጢ ዓድን ብዘለዉ ሓይልታት ጥፍኣት ብዝግበሩ ሽርሕታት ብዘላቕነት ንምፍታሕ ሃገራዊ ዘተ ሓጋዚ ምዃኑ ገሊጾም። ይሄ ሁሉ የውጭ ጠላቶቻችን የአጎራባች ጠላቶቻችን ደባ ነው። እዚ ኩሉ ሽርሒ ናይ ደገ ጸላእትና እዩ። ግና ንሕና ኢትዮጵያውያን ነዚ ምግንዛብ ዓብዩና እዩ ዘሎ። ነንባዕልና ብኹናት እንዳተሓመስና ንርከብ። ኣብ ከምዚ ዝበለ ኮሚሽን ብሓባር ተሰሊፍካን ሓደ ኮይንካን ነዚ ጉዳይ ንምርግጋጽ ብሓባር ምስራሕ እዚ ዓብዪ ተስፋና እዩ። ውፅኢታውነት እቲ ዘተ ብፌደራል፣ ብክልልን ምምሕዳርን ከተማታትን ኣብ ዝግበሩ ስራሕቲ ኣጀንዳ ብምትእኽኻብ ዝሓሸ እጃም ዝህልዎም ኣካላት ከም ዘካተተን ግቡእ ተሳትፎ ምግባሮም ንምርግጋጽ እቲ ኮሚሽን ጠመተ ሂቡ ከም ዝሰርሕ ሓቢሮም። ኣብ ከተማ ዲላ ኣብ ዝተሳለጠ መድረኽ ካብ ኩሎም ክፍልታት ሕብረተሰብ ዝተውጻጽኡ ኣካላት ምስታፎም መምርሒ ኮሚኒኬሽን መንግስቲ ዞባ ጌዲዮ ሓቢሮም። ዜና ዕዳጋ። ኢትዮጵያ ኣብ ኦራን ኢንቨስት ኤክስፖ ኣልጀርስ ትሳተፍ ምህላዋ ተሓቢሩ። ኣብ ኣልጀርያ ከተማ ኦራን ኣብ ዝካየድ ዘሎ ካብ 4 ክሳብ 7 መጋቢት 2024 ዓመተ ምህረት ፈረንጂ ኣብ ዝጸንሕ ኦራን ኢንቨስት ኤክስፖ ኤምባሲ ፌደርኢ ኣብ ኣልጀርስ ተሳትፎ ብምግባር ዕድላት ንግድን ኢንቨስትመንትን ኢትዮጵያ ኣብ ምልላይ ይርከብ። ገዛኢ ከተማ ኦራን ዝኾኑ ስዒድ ሳውድ ቡዝ ኢትዮጵያ ዝተዓዘቡ እንትኸውን ኣብ መንጎ ኢትዮጵያን ኣልጀርያን ዘሎ ምትሕብባር ቁጠባ ኣበረታቲዖም። ኣብቲ ኤክስፖ ልዕሊ 150 ኩባንያታት ምህርቶምን ኣገልግሎቶምን እናላለዩ ዝርከቡ ኮይኖም ዘተ ቁጠባ ከም ዝካየድ እውን ካብቲ ኤምባሲ ዝረኸብናዮ ሓበሬታ የረድእ። ሕዚ ድማ